ኮይኑ ገንዘብ የለን እንተበልኩኸ? ኣነ ብዛዕባ ገንዘብኪ ይግድሰንን እዩ፣ ምኽንያቱ ገንዘብኪ እዩ። ፍሪደም ዓርኪ ነብሱ ምዃኑ ትርስዒ ኣለኺ ዲኺ? ተፈራርሓ እንዲኻ ዘለኻ? ምጻእ እስከ በል ኣብዚ። ሓኒካ ገንዘብ ትረኽቦ ተለካ ክንርእየካ። እስኺ ደኣ ርግቢት ኖህ መሲልኪ ተመን ጎቲትኪ እኮ ኢኺ ኣቲኺ። ነዚ ገንዘብ ከም ዘይጠቅም ሪኣቶ ትኸውን፣ ካልእ ዝሓብኣቶ ገንዘብ ህልዋ ኸውን። ናይ ብሓቂ ድዩ እዚ ቃላት ካብ ኣፍካ ዝወጽእ ዘሎ? ተግባራትኪ እኮ እዩ ኣፍ ኣውጺኡ ዝዛረብ ዘሎ። ሓቀይ ከተንሰሓቢ ትደልዪ ኣለኺ? ባዕልኺ ዶ ኣይኮንክን ኣምጺእክዮ እዚ ጉዳይ? ካብ ስቕ ሓሊፈ ደኣ እሞ እንታይ ዘይገበርኩ እየ ደሊኺ ጓለይ? ዝበላዕክዮ እባ ከይሓንቀኪ። ዋእ፣ እንታ ንዓባ? ኣነ እኮ እንስሳ ኣይኮንኩን ብኸብደይ ዝግዛእ። ኣቲ ኸልዮ እንዶ ዝጨው ዘይብሉ ሕክያ። ነቲ ብኣካል ክትረኽብዎ ዘይትኽእሉ ነገራት፣ ማለት ወላ ምግቢ፣ ላዛኛ፣ ሮስቶ፣ ብምስላን ተስፋታትን ኢኹም ትነብሮ። ደሓር ከኣ ሓቁ እባ እዩ መጽሓፍ ቅዱስ፣ ሃብታም ካብ ዝጸድቕሲ ገመል ብዓይኒ መርፍእ ክትሓልፍ ይቐልል ክበሃል። ኣንታ ስምዓኒ፣ ኣነ ብኸምዛ እናተቖራብዓኹ ነዛ ሓንቲ ዘይትድገም ህይወተይ ብኸርታት ከሕልፎ ኣይደልን። ሱቕ፣ ሱቕ በሊ። ስነይ ተሰሓቐ፣ በሰላ ኣለዎ ውሽጠይ ድዩ ዝበለ ደራፋይ? ማለት? ቃና ናይ ናፍቖትኪ እኮ ብዘይ ድምጺ እየ ዘንብቦ። መካይድትኻ ናህዲ። ናይ ሓዋሩ ድቃስ ንኽድቅስሲ፣ ሕጂ ተትሓስብ ኣይምሓሸን? እዚ ገያጽ ግዜ ደኣ ከይሓሰብካ ውጻእ ደልክዮ። እንታይ ኢኻ ክሓስብ ጸኒሕካ? ትሪኦ ዘየብህግ ዘሕዝን ሰብ ኢኻ ኮንካ ነይርካ። ኩሉ ነገራት ኣብ ውሽጥኺ ኢኺ ክትሓብዮ። ነብስኺ ተለኪምኪ ንሰብ ከኣ ትልክሚ። እዋእ፣ ኣንታ እንታይ ኢኻ ትብል ዘለኻ? ሓጢኣት ከይደራረበካ። ኣምላኽ ዘይፈትዎ ስራሕ እንዳሰራሕካስ ኣምላኽ ተልዕል። ማዕረ እታ ዒደር መልሓስኪ ክምልሰልኪ ዓቕሚ የብለይን። ቀታሊ ሰብ ኮይኑ እኮ ዝተፈጥረ የለን። እዚ ናይ ድዩ? ኣታ ተዘሚትና ኢና ዘይትብለኒ? ካልኣይ ግዜ ኣብ ዘይምልከተካ ኢድካ ኣይተእቱ ኢለካ ነይረ። በጃኻ በቃ ኣይትንብዕ በቃ በጃኻ። ውይ ኣታ ኣሞይ በጃኹም ኢትበሊ ደሓነይ።